እዋኑ እዋን መስከረም እዩ ዝነበረ። ምድሪ ብዕምበባታት ኣጊጹ ብልዕልማን ወቂቡ ነበረ። ውባ ድማ ምስቲ ኣምላኽ ብዘይጎደሎ ዝሰርሓ ውቁብ ቁንጅናኣ ምስቲ ውቁብ መሬት መንግስተ ሰማይ ዘለኻ እዩ ዝመስለካ። ውባ ጥምት ከተብላ ኣበር ዘይወጻ ምጭውቲ ጎርዞ እያ። ውባ ምስ ኣዲኣ ህይወትን ምስ ሓፍታ ኤለንን እያ ኣብ ንእሽተይ ዓዲ ትነብር። ካብ ዕለታት ሓደ መዓልቲ ውባ ምስ ኣዲኣ ኮፍ ኢለን እንዳዕለላ እንከለዋ ሶነድኣ መጺአን ውባ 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 ድብል ድምጺ ምስ ኣስምዓኣ ነዲኣ ነጊራ ምስ መሓዙታ ንሩባ ተመንቀፈት። ከምቲ ልሙድ ከኣ ኣብቲ በረኻ ሩባ ዓደን ኮይነን ማየን እንዳመልኣ ይጻወታ ነበራ። ሃንደበት በዚ መጺኦም ዘይተባህሉ ናይቲ ጎደቦ ዓዲ ጓሶት ናብአን መጹ። ብዓውታ ድማ ከምዚ በሉ፣ ኣታ ኣብዚ ሩባ ዘለኻ ኩልኻ ውጻእ፣ መሬት ማረውትና ከነስቲ ኢና ብምባል ተዛረቡ። ነዚ ዝሰምዑ ጓሶት በዓል ውባን ሰንበዱ። ይኹን ደኣ እምበር ውባ ድምብርጽ ኣይበላን። ከምዚ ብምባል ድማ ኣጉረምረመት። ብገዛእ መሬትናን ዓድናን እንታይ ግበሩ ይብሉና በለት። ይኹን ደኣ እምበር እተን ሶነድኣ ብፍርሒ ኣብ ዝኣትዎ እዩ ጠፊእወን ዝነበረ። ኣብቲ ግዜ እቲ ደግያት ዮሃንስ ካብቶም ተፈራሕቲ ሓደ እዩ ዝነበረ። ንሱ ዝበላ እዝጊ ከም ዝበላ እዩ ዝሓስብ ሰብ። በዚ ድማ እዮም እቶም ጓሶት ናይ ደግያት ነቶም ዋና ማይን መሬትን ዝኾኑ ደቂ ዓዲ ብምብራር ድልየቶም ገበሩ። ውባ በቲ ኣጋጣሚ ኣዝያ ሓዘነት። ይኹን ደኣ እምበር ትገብሮ ኣይነበራን። በዚ እንዳሓሰበት ከኣ ኣብ ቤታ በጽሐት። እቲ ዘጋጠመ ኩሉ ነገረታ። ወይዘሮ ህይወት ድማ ከምዚ በለት፣ እንታይ ደኣ ክንገብር? ሓቆም እዮም። ንመን ደኣ ሪኦምሉ ኢልክዮም ኢኺ? ግዜኦም እዩ። ኪዳነ ምሕረት ደኣ ጽላላ ተንብረልና እምበር በዚ እውን የሕልፈና። ወላ ኢኺ ካብዚ መረበትና እውን ከየማዛብሉና። ውባ ነቲ ዘጋጠመ ነገር ፍጹም ኣይተዋሕጠላን። ሰለም ከበለት መሬት ንርእሳ ክትብል ወግሐት። ውባ ንግሆ ተሲኣ ንሓፍታ ኤለን፣ ኤለን ሓፍተይ፣ ሎሚ የዕርፊ፣ ማላውቲ ባዕለይ ከውጸን እየ ብምባል ድማ ማላውታ ሒዛ ነቐለት። ዓቀይታይ በለ ደግያት ዮሃንስ በቲ ረጒድ ድምጹ። ኣቤት ጎይታይ ድማ በለት ዓቀይታይ። ከመይ ደኣ ነበረ ውዕሎ? እዚ ማላውቲ እኮ ጽቡቕ ኣለዋ በለ ደግያት ርእሱ እንዳነቓነቐ። እወ ጎይታይ ጽቡቕ ኣለዎ። ኣብዚ ናትና እኮ እንታይ ዝብላዕ ኣለዎ ኢልካዮ? ኣብዚ ናይ ጎደቦና ኢና ንወፍር ዘለና በሎ። ንፉዓት እሞ እቶም ደቂ እታ ዓዲ ደኣ ምንም ኣይበሉን? በሎ ድማ ደግያት። ኣይበሉን፣ ደሓር ከኣ መን እሞ ኣለዎም እዩ፣ ቆልዓ ሰበይትን ደኣ ኣሎም። በል ሃየ ኣይትሕመቕ በሎም። ወዮ ጓሶት ድማ ከም ቀደሞም ናብቲ ናብ ጎደቦ ዓዲ ነቐሉ። ኣብኡ ድማ በጽሑ። ውባ በቲ ዝኸውን ዝነበረ ኣዝያ እያ ትሓዝን ዝነበረት። ዓይና ኣፍጥጥ ኣቢላ ድማ ጠመተቶም። ሓደ ካብቶም ናይ ዓቀይታይ ድማ ኣንቲ እንታይ ድኾንኪ ኢኺ ከምዚ ጌርኪ ኣፍጢጥኪ ትጥምትና በላ። ኣብ ገዛእ ዓደይን መሬተይን ከም ድሌተይ ገይረ ክጥምት ዝኽልክለኒ የለን በለቶ ውባ ድፍር ኢላ። ካዕ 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 ኢሉ ኸኣ ሰሓቐ። በሊ ይኣኽለኪ ገለል በሊ። ውባ ዕረ እንዳጠዓማ ገለለት። ነተን ሶነድኣ ጓሶት ድማ ከምዚ በለቶም፣ ኣንቱም ክንደይ ንሓምቕ፣ ብገዛእ መሬትናሲ ብጓሶት ዓዲ ሃገር ክንድፈር። ንሳቶም ድማ ውባ ኣይዓቕምናን፣ ምስ ደግያት ገጢምና ኣይከኣለናን ድማ በልዋ። ውባ በቲ ዝኸውን ዝነበረ ኣዝያ ሕርር በለት። ገጻ እውን ከሰል መሰለ። መሬት ኣብ ምዕራቡ እውን ስለ ዝነበረ ማላውታ ኮብኪባ ናብ ቤቱ ኣምርሐት። ኣብ ልዳት ምስ በጽሐት ከኣ ኣደ ከመይ ውዒልኪ በለታ። ወይዘሮ ህይወት ድማ በቲ ልዑል ድምጻ ገይራ ውባ ጓለይ ከመይ ውዒልኪ መጺኺ ዶ? እወ ኣደ በለታ ውባ ሕርቕርቕ ዝበለ ድምጺ። እሞ ከመይ ውዒሉ ማላ በለታ። ሕማቕ መለሰት ውባ። ወይዘሮ ህይወት ብናይ ጓላ መልሲ ኣዝያ ሰንቢዳ። ኢሂ ውባ ጓለይ እንታይ ዘጋጠመ ኣሎ ድዩ በለታ መኾፈሊኣ እንዳመዓራረየት። ኣንቲ ኣደ ብገዛእ መሬትናን ዓድናን ክንዋረድ እንታይ ይበሃል እዚ በለታ። እንታይ እሞ ክንገብር ኢና መለሰት ኣደ ህይወት። ኣደ ዓዲ ኩሉ ሓቦ እንተትብል እኮ ዘይከኣል ነገር የለን በለት። ኣደ ህይወት ከኣ ወይለይ ውባ ጓለይ እንታይ ሒዝካ እዩ እሞ ቆልዓ ሰበይቲ እሞ ኸኣ ዕጥቂ ዘይብልካ መለሰት ወይዘሮ ህይወት። ውባ ተተበጊስካ ዘይከኣል ነገር እኮ የለን። ውባ ነቲ ዝተዋህባ ድራር በሊዓ ናብታ ነዳ ደየበት፣ ግና ሰለም ከተብል ኣይከኣለትን። ከምቲ ልሙድ ከኣ ተንሲኣ ንሓፍታ ባዕለይ እየ ዝወፍረን ኢላ ማላውታ ሒዛ በዓል በረኻ ዓዳ ተመርቀፈት። ደግያት ዓይቆይቶት በለ። ኣቤት ጎይታይ፣ ኣቤት፣ ኣቤት ጎይታይ፣ ኣቤት፣ ኣቤት ጎይታይ በለ ዓይቀታይ ደጋጊሙ። እዞም ጎደቦ ዓዲ ዘለዉ ኸ እንታይ ይብሉ? በቲ ትገብርዎ ዘለኹም ምንም ኣይበሉን በሎ። ምንም ኣይበሉን። ሓንቲ ካብተን ገራዙ ግን ብሕማቕ ዓይኒ ትጥምተና ኣላ። እሞ ድማ እዛ ኮፍ ኢላ ትሸይን ጓልሲ፣ ከምዚ ክትብል በለ ደግያት። እወ ጎይታይ ኢሉ መለሰሉ። በሉ እተን ማላውቶም ዘሚትኩም ኣምጽእዎም በለ ጎይታ ብተሪር ድምጺ። እሺ ጎይታይ ብምባል ድማ ናብቲ ዝተኣዘዝዎ ነቐሉ። ማላውቲ እዋን ቀትሪ ስለ ዝነበረ ኩለን ማይ ክሰትያ ናብቲ ሩባ ወሪደን ተኣኪበን ድማ ነበራ። እቶም ልኡኻት ናይ ደግያት ዝተባህልዎ ንምፍጻም ድማ ሓደ ኢሎም ስርሖም ጀመሩ። ምኹብካብ ድማ ጀመሩ። ውባ እንታይ ትገብሩ ኣለኹም ኢላ ተዛረበቶም። ፍጹም ዝሰምዓ ግን ኣይነበረን። ብንዕቀት ድማ መለሰ። ስራሕና ንሰርሕ ኣለና፣ እንታይ ምዃንኪ ኢኺ በላ። ውባ ድማ ግደፉ እንድየ ዝብለካ ዘለኹ በለቶም። ግን ምንም ዝሰምዓ ኣይረኸበትን። በዚ ድማ ድሌቶም ሒዞም ካብ ዓዲ ውባ ወጹ። ውባ ነቶም ደቂ ዓዲ ጠመተቶም። ኣብ ስሪኦም ክሸኑ እዮም ደልዮም ዝነበሩ። ውባ ነዚ ሓዘነት። ሓደ ሓሳብ ከኣ ቅጅል በላ። ቅድሚ ኣቦኣ ምማቱ ኣተሓሕዛ ዋልታን ጨመራን ከምኡ እውን ስንቲ ኲናት ምሂርዋ ስለ ዝነበረ ነቶም ደቂ ዓዳ ክትምህሮም ወሰነት። ከምዚ ድማ በለቶም፣ ስምዑ ዓድና፣ ጽባሕ ኩሉ ሎሚ ጥሪትና፣ ጽባሕ ንብረትና፣ ድሕሪኡ እውን መረበትና እዮም ክወርስና። ድሕሪኡ እውን ነብስና ግዙኣት ናቶም ክገብሩና እዮም። ስለዚ ኣንጻሮም ንዕጠቕ በለት። ኣጆና፣ እንተተበጊስና እግዚኣብሔር ከኣ ኣሎ ምሳና በለቶም። ነዚ ዝሰምዑ ደቂ እቲ ዓዲ እውን ብሓሳብ ናይ ውባ ተሰማምዑ። ሓደ ኢላ እውን ክትምህሮም ጀመረት። ንሶም እውን ኣየጉድዕዋን። በቲ እዋን እቲ ተሓጎሰት፣ ጻዕራ ድማ ፍረ ክትረኽበሉ ጀሚራ እያ። ደግያት በዚ ዝገበርኩሞ ኮሪዐ እየ፣ ሕጂ እውን ካብቶም ማላውቶም ስቡሓት ኣምጽኡ ኢሉ ለኣኾም። ሕራይ ጎይታይ ብምባል ድማ ተበገሱ። ኣብቲ ዝተባህልዎ እውን በጽሖ። ይኹን ደኣ እምበር ደቂ እቲ ዓዲ ዕጥቆም ዓጢቖም ጠጠው ኢሎም ደኣ ጸንሕዎም። ሪኦሞ ዘይፈልጡ ግሩም ትርኢት ስለ ዝኾኖም ከኣ የዒንቶም ፈጠጥ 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 እንዳበሉ ጠመቱ። ክኹብኩቡ ኢሎም ከኣ ናብኡ ቀረቡ። እንተኾነ እውን ውባ ከምዚ ክትብል መለሰትሎም፣ በሉ ይኣኽለኩም፣ ዝተኣዘዝናኩም ይኣኽለኩም። ሕጂ ግን ንሕና ዘይኮነ ንሰምዓኩም፣ እስኹም ኢኹም ክትሰምዑና። ካብ ሩባና ሰላሕ ኢልኩም ትወጹ ብምባል ዓው ኢላ መጎተቶም። እንተኾነ ግን ንሶም ክሰምዕዋ ኣይከኣሉን። ክኹብኩቡ ኢሎም ምስ መጹ ድማ ውባ ምስ ሰዓብታ ኮይና ተተሓሓዙ። ኣብኡ እውን ኲናት ተፈጠረ። እተን ሰዓብቲ ውባ ብኹልንትንኦም ተዳልዮም ስለ ዝመጹ፣ እተን ደቂ ኣንስትዮ እቲ ዓዲ ከይተረፋ እየን በርበረኤን ቋጺረን መጽየን። ብኸምዚ ኸኣ በቲ ዝገበርዎ ሕድሕድ ባእሲ ድማ ብእንዳ ውባ ዓወት ተዛዘመ። እቲ ዘጋጠመ ኩሉ ነገርዎ። ደግያት ዮሃንስ በቲ ዝኾነ ነገር ኣዝዩ ተገረመ። እሞ ድማ ጓል ትመርሖም በለ። በሉ ጽባሕ ንግሆ ተሲእኹም ብርእሳ ሒዝኩም ተምጽዋ በሎም። ሕራይ ጎይታይ በልዎ። ኣደ ውባ ድማ ነቲ ዝኾነ ነገር ኣዝያ እያ ተገሪማ። ብጅግንነት ጓላ ድማ ኣዝያ ተሓጎሰት። ከምዚ ድማ በለታ፣ ምዃን ደኣ ናይ መን ክትወስዲ? ጋል መን ዲኺ? ጋልቲ ጅግና ኣቦኽን ዲኺ? ኣንበሳ ዘጓለይ በለታ። ውባ እውን ከም መሊሱ ሓበን ተሰምዓ። ደግያት ሰራዊቱ ኣዕጢቑ ብህይወት ሒዞማ ከምጽኡ ኣዘዘ። ነዚ ንምግባር ድማ ኣንጊሆም ኣፋነዎም። ኣብቲ ዝተላእኽዎ ቅድሚ ገለ ኣዋርሕ ከም ድሌቶም ዝዕድርሉ ቦታ፣ ኣብዚ ሕጂ ግና እንዳፈርሁ ዝረግጽዎ መሬት በጽሑ። ነዚ ዝረኣየ ቆልዓ ናይቲ ዓዲ እንዳጎየየ እንዳላህለሀ፣ ውባ፣ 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 መጺኦም፣ መጺኦም ምስ ኣጽዋሮም በለ። ውባ ድማ፣ እንታይ ትብል ኣለኻ? እምበኣር መጺኦም ብምባል ተቐላጢፋ ሰዓብታ ሒዛ ኣብቲ ቦታ በጽሐት። ከምዚ ድማ በለቶም፣ እንታይ እዩ ኣምጺእኩም? በለቶም። ደግያት ንዓኺ ከነምጽእ ኣዚዙና ኣሎ በለ ሓደ ካብቶም ዓቀይቶም። ድሕሪ ምባል ድማ ከምዚ በለቶም፣ እሞ ሃየ ዓቕሚ ተልዩኩም በለቶም። ሓደ ካብቶም ዓቀይታት ከምዚ በላ፣ እንታይ እዩ ኸ ንጓል ክንድዚ ግዜ ምሃብ? ትኺድ ብምባል ከኣ ናብኦም ቀረቡ። እኹል ምድላው ገይሮም ዝጸንሑ ሰዓብቲ ውባ ተዳለዉ። ነቲ ባእሲ ውግእ ተጀመረ። ውባ በብሓደ ከተውድቖም ጀመረት። እተን ወራዙ እውን ኣይሓመቓን፣ ብዘለዎም ተጋዲሎምሲ ብዓወት ውባ ደኣ ተዛዘመ። ሰራዊት ናይ ደግያት በቲ ዝወረዶም ማህሰይቲ እንዳተሳቐዩ ናብ ደግያት ኣምርሑ። ደግያት ንዝረኣዮ ምእማን ሰኣነ፣ ንዝረኣዮ እውን ርእዩ ምእማን ተጸገመ። ንሱ ዝሓሰቦ እታ ጎቦ ኣብ ርእሳ ተጎቲታ ክትመጾ፣ እንተኾነ ግን ናቱ እቶም ዓስከሮ ደኣ ተሃስዮም መጽዎ። ውባ በቲ ዝወዓለ ዓወት ኣዝያ ተሓጎሰት። ብተግባራታ እናሳዕ ሓበን ተሰምዓ። ድሕሪ ሒደት መዓልታት ከኣ ኣብ ገዝኦም ዘይትፈልጦ ጋሻ ጸንሓ እሞ ነዲኣ ከኣ ከምዚ ክትብል ተወከሰታ። "ኣደ፣ መን ደኣሉ እዚ ጋሻ?" በለታ። ኣደ ውባ ድማ፣ "ከምዚ ኢሉ እዩ ሓላፍ መንገዲ ኣሕድሩኒ ኢሉ ውባ ጓለይ" በለቶ። ውባ ግን ከምዚ ክትብል ድማ ሓተተቶ። "ካበየናይ ዓዲ ኢኻ?" ብምባል ሓተተቶ። እቲ ጋሻ እውን ኣይሓመቐን፣ "ካብዚ ገደቡ ዓዲ እየ" ብምባል መለሰላ። ባህ ኣይበላን። "እሞ ንስኻ ደኣ ተላኢካ እንዲኻ መጺኻ? በራ ኣኹልካ ስራሕ ኢልካ ውጻእ" በለቶ። ነዚ ዝሰምዐ ኣዲኣ ድማ፣ "ውባ ጓለይ፣ የሕድሩኒ ዝበለ ኣይግፋዕን እዩ። ከምኡ ኣይትግበር እዛ ጓለይ" በለታ። ውባ እውን ዘረባ ናይ ኣዲኣ ዕሽሽ ክትብል ኣይደለየትን። ነዲኣ ሰሚዓ ስቕ በለት። ድሕሪ እዚ እቲ ጋሻ፣ "ሓቅኺ ኢኺ፣ ዓስከሮን ወዲ ዓድን ኮይነ ናባኺ ክመጽእ ከለኹ ዝተላእኩ የምስል እኸውን። እንተኾነ ኣነ እውን ነቲ ዝገብሮ ዝነበረ ዘይምዕሩይን ዘይፍትሓውን ነገር ኣይሰማማዓሉን እየ። እንተኾነስ ኣንጻሩ ደኣ ይዓጥቕ እምበር ኣንጻርኩምሲ ኣይዓጥቕን" በለ። "እሞ መን እሞ ክኣምነካ እዩ?" በለቶ ውባ። "ደሓን ምስ ግዜ ትርእይኒ" በላ። እንደገና ከምዚ ኢሉ መዓልትታት ብሰሙን፣ ሰሙን ብኣዋርሕ እናተተክአ ድማ ከደ። ከም ሓወን ክርእዮ ስለ ዝጀመራ እውን ሓደ ብሓደ ኩሉ እቲ ስልቲ ኲናትን ከመይ ጌርካ ጭማራ ትሕዝን ኣተሓሕዛ ዋልታን ሓደ ብሓደ መሃረቶ። ንሱ እውን ኣይሓመቐን፣ ብጽቡቕ ክሕዛ ደኣ ጀመረ። ከምዚ ኢሎም ድማ ካብ እግረን ከይተረፈ ኣብ ዝኣተዎ ይኣቱ ነበረ። ደግያት ክሕደት ናይ ኣይቆይትኡን ምስ ሰምዐ ክጻወሮ ኣይከኣለን። ዕጥቁ ዓጢቑ ድማ ተበገሰ። ንውባ ምስ ረኣያ ድማ ኣዝዩ ተገረመ። "እዚኣ ትመርሖም እያ" በለ። ነቲ ኲናት ንምልዓል ድማ ኢዱ ሓፍ ኣበለ። ተጀመረ ኸኣ። ውባ መትሓዚ ተሳእና። ንኹሎም እንዳለየት ከኣ ፊት ደግያት በጽሐት እሞ ከምዚ ኸኣ በለቶ። "ሃየ በል" በለቶ። ደግያት ሕፍረት ተሰምዖ። ኣጋጢሙ ድማ ጀመረ። ውባ ብጭማርኣ ጌራ ኣብ ከብዱ ወጊኣ ብኡ ንብኡ ኸኣ ህይወቱ ሓለፈት። እቲ ዓዲ ብክእለት ውባ ተገሪሙ፣ "ጎበዝ፣ ንመሬታ ትቃለስ ዋዕሮ" እንዳበሉ ድማ ሓጎሶም ገለጹ። ውባ ድማ እቲ ምስኦም ዝነበረ ጊላ ከምዚ በለቶ፣ "እዚ ንግስነት ድሕሪ ደጊም ናትካ እዩ፣ ዓድኻ ብፍትሒ ጌርካ ምራሕ" ብምባል ድማ ነቲ ኣኽሊል ካብ ደግያት መንጢላ ኣብ ርእሲ እቲ ጊላ ኣቐመጠታ። ናይቲ ናይ ደግያት መጻእታ ናብ ዓዱ እውን ተመልሰ። ብፍትሒ ማለት ተዓሚጹ ዝጸንሐ ፍትሒ ሂቡ ነቲ ዓዲ ብሰላም ክመርሓ እውን ጀመረ። ዓዲ ውባ እውን ሰላም ዓሲልዋ፣ ንፋስ ሰላም ከተስተማቕር ጀመረት። ይኹን ደኣ እምበር ንሓፍታ ኢለኒ ኩሉ ናይቲ ዓውደ ኲናት ስልቲ ክትምህራ ጀመረት። ኢለን እውን ኣይሓመቐትን፣ ገጥ ኣቢላ እያ ዝሓዘቶ። ግን እንታይ እሞ ሰላም ግዜ ብዙሕ ክቕጽል ኣይከኣለን። ወየ ሰብ ገይሮም ዝሰደድዎ ካብ ዝወደቐሉ ሓመድ ኣልዒሎም ነጊፎም ሰብ ዝገበርዎ ጊላ ኣንጻሮም ደኣ ክለዓል ተዳለወ። ኣይጸንሐን ከኣ ዕጥቁ ዓጢቑ መጸ። ውባ በቲ ዘጋጠመ ኣዝያ ተገረመት። "እምበኣር ዝበላዕካሉ ጻሕሪ ሴርካ፣ ንዓና እዚ ኢድና፣ ንሕና ዘይኮናን ኩሉ ህይወትካ ዘመዓራረና። በል ደሓን" በለቶ። እሱ ኸኣ እንዳባጨወ፣ "እንታይ እሞ ጌርኩምለይ ኢኹም? እቲ ዝተገዛእክዎ እኮ፣ እቲ ዝገበርኩምለይ እኮ ብጉልበተይ እዩ እምበር ብናጻ ፈቲኹም ዝሃብኩምና ኣይኮነን" በላ ብድፍረት። "ኦኬ፣ ደሓን ደሓን ሰሚዐካ ኣለኹ። ሕጂ ግን ብኣይ ዘይኮንካ ኢኻ ትሰዓር፣ ታራ ኢለን እዩ። ብኢለን ኢኻ ክትሰዓር" ኢላ ብድፍረት መለሰትሉ። ኢለን እውን ኣይሓመቐትን፣ ኣብ ጎኒ ሓፍታ ደው በለት። በዚ ድማ እቲ ኲናት ተጀመረ። ኢለን እውን ኣይሓመቐትን፣ ኣብ ቅድሚኣ ዘለዉ እንዳቐንጸለት ብሓገዝ ሓፍታ ተሓጊዛ ኣብ ቅድሚ እቲ ዓይቃይታይ ደው በለት። ንዕኡ እውን ኣይገደፈትሉን። ብጎራዴኣ ገይራ ክሳዱ ብምህራም መንጠለቶ። ኣውጺኣ ኸኣ ነቲ ኣብ ርእሱ ዝነበረ ኣኽሊል ኣብ ርእሳ ገበረቶ። ሓፍታ ውባ ድማ ከምዚ ብምባል ተዛረበታ። "ኢለኒ፣ ኣውጽእዮ። ንሕና ህርፋን መሬቶምን ህርፋን ገንዘቦምን የብልና። ንሕና ንመሬትና፣ ንናጽነትና፣ ንዓድና ከይንውረር ንቃለስ እምበር ህርፊ መሬት ይኹን ዘይናህታ ንዘሊ ሰባት ኣይኮናን። ስለዚ ኣውጽእዮ" በለታ። ኢለን እውን ኣይሓመቐትን። ሰሚዓ ነቲ ኣብ ርእሳ ጌራቶ ዝነበረት ናይ ደግያት ካብ ርእሳ ኣምለቐቶ ብዓወት። እንዳ ኢለና ኸኣ ተዛዘመ። ድሕሪ እዚ ድማ ንፋስ ሰላም ሰፊኑ፣ ዓዶም ከም ድሌቶም እንዳረገጹ፣ ኩሉ ተኻፈልቲ ሃብቶም ኮይኖም ክካፈሉ ጀመሩ። ተፈጸመ ዛንታ ውባ።